ሰላም ብሉጻት፣ ኣብ ዘለኹሞ ሰናይ ሰላም ንዓኹም። ሎማዓንቲ ብጣዕሚ ኣዝዩ ወሳኒ ቪድዮ እዩ ክህልወና። ከምቲ ኣብ ኣርእስቲ ዝረኣኹሞ ድማ ኣብ መወዳእታ 20ታት ወይ ድማ ኣብ መጀመርያ 30ታት ብዝግባእ ክንግንዘበን ዘለናን ክነተግብረን ዘይብልናን ጠጠው ከነብለን ዘለናን ጌጋታት ኢና ብዝግባእ ንዐአን ኣብ ናይ ሎሚ ቪድዮ ክነቕርብ። እዚ ድማ ካብ ናተይ ተመክሮ ኣብ ህይወተይ ካብ ዝሓለፍክዎ ናይ ብሓቂ ድማ ከተግብረን ዝጀመርኩ ዓቢ ዝኾነ ለውጢ ዝረኸብኩሉን ትርጉም ዘለዎ ህይወት ድማ ክነብር ካብ ዝሓገዛንን ብሉጻት ዝኾና መንገድታት እየን። ነዘን ጌጋታት ዘይምዕራይ ድማ ዝሓሸ ህይወት ከም ንነብር ተስፋ እንዳገበርኩ ብምሉእ እምነት ነዛ ናይ ሎሚ ቪድዮ ክጅምራ እየ። ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ትመጹ እንተ ደኣ ሃሊኹም ድማ ምሳኹም ዘለኹ ካልድ ሓውኹም እየ። ኣብ ልክዕ ቦታ ኢኹም ዘለኹም። ሳብስክራይብ ብምግባር ቤተሰብ ኩኑ። ብቐጥታ ናብቲ ናይ ሎሚ ቪድዮ ከብለኩም። መቸም እዚ ዕድመ እዚ ብጣዕሚ ኣዝዩ ተኣፋፊ ዝኾነ ዕድመ፣ ንመብዛሕትና ድማ ቁሩብ ጥበብ እንተዘይሓዊስናሉ ከደናግረና ዝኽእልን ናብ ሕማቕ መንገዲ ከእትወና ዝኽእል ኣዝዩ ሓደገኛ ዝኾነ ዕድመ እዩ። ስለዚ ኣብዚ ዕድመ እዚ ብዝግባእ ከ እንታይ ክንገብር ከም ዘለናን ካብዘን ቀጺለን እንርእየን ጌጋታት ድማ ብዝግባእ ክንሕረም እንተ ደኣ ክኢልና፣ ጠጠው ከነብል እንተ ደኣ ክኢልና ድማ ዝሓሸ ብርሃን፣ ዝሓሸ ዝኾነ ብሉጽ ዝኾነ መጻኢ ከም ዝህልወና ኣይጠራጠርን። ኣሕዋት፣ እታ ቀዳመይቲ እምበኣር ብጣዕሚ ኣዝያ ንዓይ ቀቲላትኒ ዝነበረት ከስተኻኽላ ምስ ጀመርኩ ከኣኒ ዓቢ ለውጢ ዝረኸብኩላ ወሳኒት ዝኾነት ነገር እንታይ እያ እንተ ደኣ ኢልኩምኒ፣ ተስፋኻ ኣብ ካልኦት ሰባት ወይ ኣብ ካልእ ኩነታት ምንባር እዩ። እቲ ናትካ ተስፋ ኣብ ካልእ ኩነታት ወይ ኣብ ካልእ ሰብ ትገብሮ እንተ ደኣ ኮንካ፣ ብዙሕ ግዜ ሓደ ደጓንፈካ ነገር እንታይ እንተ ደኣ ኢልኩምኒ ኣሕዋት፣ ኦፍ ኮርስ ሰባት ክሳብ ዝኾንና ምስ ሰባት ኢና ንነብር። ካብ ሰባት ምትስፋውና፣ ካብ ሰባት ምጽባይና እውን ዘይተርፍ እዩ። ግን ካብ ቅኑዓት ዝኾኑ ሰባትን ብቕኑዕ መንገድን ክንጽበ እንተዘይክኢልና ኩሉ ግዜ ንኸስር ኢና። እቲ ምንታይሲ ሰባት ኩሉ ግዜ ዝኾነ ነገር ክገብሩልካ ወላ እንተሓሰቡ ናይ ባዕሎም ዋኒን ናይ ባዕሎም ዝኾነ ዝውጥጦም ካልእ ነገር ስለ ዝህሉ፣ ምናልባት እታ ቃል ዝኣተውልካ፣ እታ ተስፋ ዘንበርካላ ንስኻ ዝኾነት ቃል እውን ክዓጽፍዋ ይኽእሉ እዮም። እቲ ምንታይሲ በቃ ሙሉኣት ኣይኮኑን ሰባት። እታ እንኮ ናይ ብሓቂ ተስፋ ጌርካ ተጸቢኻ፣ ናይ ብሓቂ ለውጢ ክትረኽበላ ትኽእል ነገር ግን ካብ ነብስኻ ጥራይ ክትጽበ እንተ ደኣ ክኢልካ፣ ናብ ፈጣሪኻ ጥራይ ክትጽጋዕ እንተ ደኣ ክኢልካን እዩ። ግን ኣሕዋት ሓደራ፣ ካብ ሰባት ይኹን ካብ ካልእ ኩነታት እዚ ምስ ተቐየረ፣ ከምዚ ምስ ገበርኩ፣ እዚ ምስ ኮነ፣ ክስቶ እንተሓጊዝኒ ንብል እንተ ደኣ ሃሊና፣ እዞም ሰባት እዚኦም እንተ ደይሓጊዞምና ኸ፣ እቲ ንሓስቦ ዘለና ኩነታት እንተ ደይተፈጢሩ ኸ፣ ህይወትና ከይቀየርና ክንተርፍ ማለት ድዩ? ብፍላይ ኣብዚ ዕድመ እዚ ክሳብ ዝሃለና፣ ድኾነ ተስፋ ንገብረሉ፣ ምናልባት ብገንዘብ ይሓግዘና፣ ብድኾነ መንገዲ፣ ብፍላይ ብገንዘብ ክሕግዘና ንብሎ ድኾነ ሰብ ክህሉ ይኽእል ይኸውን እዩ። ምናልባት ሓወቦና ክኸውን ይኽእል፣ ሓትነና ክትከውን ትኽእል፣ ቤተሰብና ክኾኑ ይኽእሉ፣ ሓውና፣ ሓፍትና ክኾኑ ይኽእል፣ ምናልባት እውን ኣቦናን ኣዴናን ክኾኑ ይኽእሉ እዮም። ካብዞም ሰባት እዚኦም ተስፋ ምግባርና ኦፍ ኮርስ ልክዕ እኮ እዩ፣ ክሕግዙና እውን እዞም ሰባት እዚኦም ኣለዎም እኮ እዩ። ግን ሓደራ ኣሕዋት፣ ግዴታኦም ኣይኮነን። እዚ ነገር እዚ ክርደአና ክኽእል ኣለዎ። መንእሰያት ኢና፣ ናይ ብሓቂ ሓይሊ ኣለና፣ ኤነርጂ ኣለና። ናይ ብሓቂ በዚ ኤነርጂ እዚ፣ በዚ ሓይሊ እዚ ክንብገስ እንተ ደኣ ክኢልና፣ ኣብ ነብስና እንተ ደኣ ክንገብሮ ክኢልና፣ እቲ ትጽቢት እዚ ድማ ካብዞም ሰባት እዚኦም ከይተጸበና ነብስና ከነድሕን ንኽእል ኢና። ኦፍ ኮርስ ይርድእኒ፣ ወይ ሓወቦኻ ድዩ፣ ሓትናኻ ድያ፣ ወይ ካልእ ሰብ ድዩ፣ ኣቦኻ ድዩ፣ ኣዴኻ ድዩ፣ ወይ እውን ሓውኻ ክኸውን ይኽእል፣ ሃብታም ክኸውን ይኽእል እዩ። ግን ናይ ባዕሎም ትኹርኩሖም ዝኾነ ጸጸር ስለ ዘለቶም፣ ንዓኻ ትኹረት ስለ ዝገብሩ፣ ምናልባት ንዓኻ ክርስዑኻን፣ እስኻ ተጸበኻዮ ነገር ደይክገብሩልካን ይኽእሉ እዮም። ስለዚ ሓደራኹም ኣሕዋት፣ ሓጺር ኣብ ዘይኮነ ውሳነ ኣይነእቶ ኢና። ካብኦም ተስፋ ምግባር ክላእ ክስቶ እንተ ደይሕግዘኒ ነይሩ፣ ወዲ ሓትነይ፣ ወዲ ከምዚ ሃብታም ስለ ዝኾነ ግን ደይሃበኒ ኮይኑ እንዳበልና ተስፋ ኣይንቁረጽ። ኤነርጂ ኣለና፣ ሓይሊ ኣለና። ብዝግባእ ኣብ ነብስና ትኹረት ክንገብር እንተ ደኣ ክኢልና ድማ፣ ብዙሕ ነገር እንዳተማሃርና፣ ፈጣሪ ድማ ብዙሕ ነገር እንዳሓገዘና፣ ሓድሽ ህይወት ክንምስርት ንኽእል ኢና። እዚኣ ከነቋርጻ ዘለና ነገር እያ። እታ ምስኣ ተተሓሒዛ ትኸይድ ወሳኒት ነገር፣ ትጽቢትና ጠጠው ከነብለላ ዘለና ነገር ድማ እንታይ እንተ ደኣ ኢልኩምኒ፣ ኣብ ዝኾነ ቦታ ምስ በጻሕኩ፣ ምናልባት ናብ ኤሮጳ ምስ ከድኩ ድዩ፣ ካብዚ ኣፍሪቃ ምስ ወጻእኩ፣ ናብ ዝኾነ ካናዳ ምስ ከድኩ፣ ኣሜሪካ ምስ ከድኩ፣ ፕሮሰሰይ ምስ ሰለጠኒ፣ ከምዚ ምስ ገበርኩ፣ ሽዑ ሰዓት ክቕየር እየ ኣይንበል ኢና። ትጽቢትና ኣብኡ ኣይንግበሮን። ካልእ ዓለም እዩ ኣሕዋት። ምናልባት እቶም ዝኸዱ ኣሕዋትና ጽቡቕ ገይሮም ይፈልጥዎ እዮም። ወይ ሓደ ሓደ ግዜ ደኣ ካብቲ ፖስት ዝገብርዎ ነገራት ካብኡ ስለ ንርኢ እምበር፣ ኩሉ ሰብ ኣብኡ ዘሎ ሽኽ ኢሉ ሕጂ ጃኬት ለቢሱ፣ ጆርዳን ጫማ ገይሩ፣ ካልእ ነገራት ገይሩ፣ ስድርኡ እውን ዝሕግዝ ዘሎ ዳተጎደ እዩ ከምኡ ዝገብር ዘሎ ኣሕዋት፣ ሓደራኹም። ስለዚ ሓደራኹም፣ ካብ ካልእ ዓዲ፣ ካብ ካልእ ኩነታት እውን ትጽቢትና ኣይንግበር። ክንቅየር እንተ ደኣ ኮይና እታ ግዜ ሕጂ እያ። ካብ ካልኦት ሰባት፣ ካብ ካልእ ኩነታት ተስፋ ምግባር፣ ኣብኡ ትጽቢትና ምግባር ገዲፍና ድማ፣ እቲ እንኮ ትጽቢት ክንገብሮ ዘለና ኣብ ነብስናን ኣብ ገዛእ ርእስናን እዩ። ኣብ 20ታት ኣከባቢ ነዚ ነገር እዚ ከነተግብር እንተ ደኣ ኮይና፣ ኣብ መጀመርያ 30ታት ይኹን ኣብ መወዳእታ እውን ዘይንጠዓሰሉ ብሉጽ ዝኾነ ናይ ህይወትና ውሳነ ምዃኑ ድማ ሽዑ ጽቡቕ ጌርና ክንርዳእ ኢና። እዚኣ እታ ቀዳመይቲ እያ። ናብታ ካልኣይቲ ከብለኩም። እታ ካልኣይቲ ኣብዚ ክሊ ዕድመ እዚ ዘለና ሰባት ብጣዕሚ ተደናግረና ነገር እንታይ እያ እንተ ደኣ ኢልኩምኒ ድማ፣ ግዜ ኣለኒ ብምባል ኣብ ሕጂ ሰዓት ዝኾነ ነገራት ምንቅስቃሳት ዘይምትግባር እዩ። ግዜ ኣለኒ ምባል እዩ። ግዜ የብልናን ኣሕዋት። ኣብ ሕጂ ሰዓት ብዝግባእ ክንመሃር፣ ኣብ ሕጂ ሰዓት ዝተማሃርናዮ ነገራት እንዳተግበርና ክንጋገ እንተዘይክኢልና፣ እንጋገየሉን እንእረመሉን ግዜ ንስራሐሉ እዚ እዋን እዚ እዩ። ብዝግባእ ኣብዚ እዋን እዚ ድማ እንተ ደኣ ናይ ብሓቂ ክንሰርሕ እንተኽኢልና ኢና፣ ጽባሕ ዝሓሸ መጻኢ፣ ዝሓሸ ዝኾነ ብርሃን፣ ዘይጠዓስ ዝኾነ ብሉጽ ዝኾነ ህይወት ክህልወና ዝኽእል ድማ። እንተዘይኮይኑ ግን ግዜ ኣለኒ እንዳበልና ነዛ ሕጂ ዘላ ግዜ ንኸስራ እንተ ደኣ ሃሊና፣ ሓደራኹም ኣሕዋት ንጋገ ኢና ዘለና። ካብ ጌጋና ክንእረም እዩ ዘለና። እንታይ ንግበር እንተ ደኣ ኢልኩምኒ ድማ፣ ኣብ ሕጂ ሰዓት ብዝግባእ ድኾነ ነገር ንመሃር፣ ናብ ድኾነ ቦታ ንኺድ፣ ገለ ነገራት ንፍለጥ፣ ንመሃር፣ ድኾነ ስኪል ንሓዝ፣ ደይጠቕመና እንተኾይኑ ንዕኡ ንግደፎ። ግዜ ሕጂ እዩ ዘሎ። ስለዚ ንዕኡ ገዲፍና ካልእ ነገራት ስኪልስ ንመሃር፣ ብዙሕ ፍልጠት ንኣክብ፣ ናይ ብሓቂ ድማ ነብስና ነስሕል፣ ሞያታት ድማ ንመሃር ኢና። እንተዘይኮይኑ ግን ምናልባት እስከ ሕሰብዎ ኢኹም፣ ሓደ ሰብ ወዲ 25 24 ዓመት ፕሮሰስ ክገብር ኢሉ ናብ ኣፍሪቃ መጺኡ ንበል፣ ፎር ኤግዛምፕል። እንተ ደኣ ኣብዚ ከባቢ ሃልዩ፣ ኣብ ኢትዮጵያ ኣለኹ ንኣብነት፣ ኣነ ኣብዚ ምሳይ ዘለዉ ሰባት ንሪኦም ስለ ዝኾንኩ ድኾነ ፕሮሰስ ይህልዎ። ኣብ ሕጂ ሰዓት ኣክል ምስራሕ ግን ግዜ ኣለና ደይ ጽባሕ ንግሆ ምስ ከድና ክነርክበሉ ኢና ብምባል ነዘን 5 ዓመታት፣ ነዘን 6 ዓመታት ምናልባት ፕሮሰስ ከምኡ እንተ ደኣ ወሲዱ እንዳተዛነዩ እዮም፣ እንዳተዘናግዑ እዮም ደሕልፍዎን። እንዳደቀስካ፣ ማለት ንሪኦ ናብራ ስለ ዝኾነ፣ እንዳደቀስካ፣ እንዳወጻኻ፣ እንዳኣተኻ፣ ጀስት ማለት ዝኾነ ነገር ከም ደይብልካ፣ ዓላማኻ እንዳሰሓትካ፣ ፕሮሰስ ኣለኒ እንዳበልካ፣ ነብስኻ ከየማዕበልካ፣ ጀስት ኣብዚ 5 ዓመት እዚ ምጥፋእ ጥራይ። ሕሰብዎ ኣሕዋት። ወዲ 25 ሰብ እዚ እንተ ደኣ ፕሮሰስ ጀሚሩ፣ ድሕሪ 5 ወይ 6 ዓመት ኣከባቢ እቲ ፕሮሰስ እንተሰሊጥዎ እሞ፣ ናብ 30ታት ኣከባቢ እንተ ደኣ ኣትዩ፣ ሽዑ ሰዓት ክመሃር እየ ወላ እንተበለ፣ እቲ ዝኸዶ ዓዲ እውን ንምምሃር ኣዝዩ ከቢድ ክኸውን ይኽእል፣ ቋንቋ ክኸብዶ፣ መዓት ነገራት ክኸብዶ ንሪኦ ኢና ኣሕዋት። ስለዚ በቃ ግዜ ኣለና ኣይንብል ኢና፣ ኣይንሽካዕ። ሓደራኹም ፕሊዝ ነዛ እዋን እዚኣ ንጠቐመላ ኢና። ቋንቋ ዲና ክንመሃር፣ ድኾነ ሞያ ዲና ክንመሃር፣ ኣብ ገዛና እኳ ደኣ ኮፍ ኢልና፣ እዚ ኢንተርነት እዚ ብዙሕ በረኸት ሒዙ መጺኡ ስለ ዘሎ፣ ብዙሕ ነገራት ቋንቋ ክንመሃር ንኽእል ኢና ኮፍ ኢልና። እታ ንኸዳ ዓዲ ምናልባት እንተ ደኣ ፕሮሰስ ንገብረላ ዓዲ እንተ ደኣ ሃልያ፣ ናታ ቋንቋ ኣብ ሕጂ ሰዓት ኮይንና ክንመሃር፣ ብዛዕባ እታ ዓዲ እንታይ ነገራት እዩ ዘሎ ኢልና ክንፈልጥ፣ ክንርዳእ ኣብ ሕጂ ሰዓት ኢና ነዚ ነገር እዚ ከነተግብር ኢና። ነቲ ዓዲ እቲ ገና ኣብዚ ኮንካ ክትነብሮ ትኽእል ኢኻ። ኣይ ኖው፣ ምናልባት ኣብ ሕጂ ሰዓት ናብ ዝኾነ ብዙሕ ዓድታት ተንቀሳቒሰ ኣይፈልጥን እየ፣ ካብ ኣዲስ ኣበባ ወይ ካብ ኢትዮጵያ ወጻኢ ዝተወሰነ ቦታ እየ ከይደ። ግን ኣይ ኖው፣ ብዙሕ ነገራት እፈልጥ እየ። ገለ ገለ ተማሃሮና እውን ከመይ ኢኻ ትፈልጦ፣ ኣብዚ መጺኻ ትፈልጥ ዲኻ ብሉኒ። ኣይ ኣንደርስታንድ፣ ወላ እንተ ደይነበርክዎ፣ ኣብ ዩቲዩብ ኣትየ ግን፣ ምናልባት ኣብ ዝኾነ ዌብሳይት ኣትየ ግን፣ ከመይ ምዃኑ እቲ ዓዲ እቲ፣ እንታይ ከም ዘለዎ፣ እንታይ ኦፖርቹኒቲ ኣለዎ፣ እንታይ ክግበር ኣለዎ፣ እንታይ ዓይነት ናብራ የሕልፍ ኣሎ እቲ ሰብ እቲ፣ ኣይ ካን ኣንደርስታንድ። ሰባት ሓትት እየ፣ ብዙሕ ነገራት እገብር እየ። ስለዚ ንምንታይ እንተ ደኣ ኢልኩምኒ፣ ነቶም ኣብኡ ዘለዉ ሰባት ክርድኦም ስለ ዘለኒ እዩ። ብፍላይ ኣነ ድማ ናብቲ ቦታ ዝኸይድ እንተ ደኣ ኮይነ፣ ኣብ ሕጂ ሰዓት ኮፍ ኢለ ነብሰይ ከስተኻኽል ደለኒ። ኣብ ሕጂ ሰዓት ብዛዕባ እቲ ዓዲ ክፈልጥ ደለኒ። ብሓጺሩ፣ እቲ ግዜ ሕጂ እዩ ኣሕዋት። ኩሉ ነገራት ጽባሕ ንግሆ ድመጽእ ሕጂ ኮይኑ እዩ ድመጽእ። ኣብ ሕጂ እንተ ደኣ ንሕና ብዝግባእ ክንሰርሕ ክኢልና፣ ግዜ ድማ ብጣዕሚ ኣዝዩ ይጎዪ እዩ ኣሕዋት። እንተ ደኣ ኣብ ሕጂ ሰዓት ክንሰርሕ ክኢልና፣ ነዚ ንጎዪ ግዜ ምስኡ ክንጎዪ ንኽእል ኢና። ግዜ ኣለኒ ምባል ብጣዕሚ ሓደገኛ ዝኾነ፣ ሓደገኛ ዝኾነ ሓሳብ እዩ። እዚ ሓሳብ እዚ ስለዚ ካብ ኣእምሮና ኣውጺእና፣ እታ እንኮ ኣነ ድቆጻጸራን ዘላትንን ወሳኒት ዝኾነት ግዜ ሕጂ እያ ኢልና ከኣኒ፣ ነዚ ሕጂ ዘለና ኤነርጂ፣ ነዚ ሕጂ ዘለና ብሉጽ ዝኾነ፣ ሓያል ዝኾነ ኤነርጂ ከኣኒ ብዝግባእ ንጠቀመሉ፣ ንመሃር፣ ንረዳእ፣ ንገንዘብ። ኣብ ሕጂ ሰዓት ኮይና ድማ ነታ ጽባሕ ንግሆ እንፈጥራ ህይወት ነልምዓያ እየ ክብለኩም ዝደሊ ኣሕዋት። እዚኣ እታ ካልኣይቲ እያ፣ ናብታ ሳልሰይቲ ከብለኩም። እታ ሳልሰይቲ ኣብዚ ክሊ ዕድመ እዚ ኮይና ድማ ከነስተኻኽላ ዘለናን ክንጋገያ ዘይብልናን ጠጠው ከነብላን ዘለና ጌጋ ድማ ኣሕዋት፣ ከድሕነና ዝኽእል ተስፋና ጥራይ ዘይኮነ፣ እኳ ደኣ ልምድታትና ምዃን ብዝግባእ ክስቆረና ክኽእል ኣለዎ። እቶም ንሕና ንደልዮ ዓይነት ህይወት ከምጽኡልና ዝኽእሉ እንኮ ነገራት ልምድታትና እዩ። ስለዚ እንተ ደኣ ናይ ብሓቂ ልምድታት ኣብ ሕጂ ሰዓት ኮይና ብዝግባእ ኣብ ኣእምሮና ንሃንጽ ሃሊና፣ ሎሚ ድሃነጽናዮም ልምድታት ነታ ጽባሕ ንግሆ ተስፋ እንገብረላ ህይወት ከምጽኡልና ይኽእሉ እዮም። እንተዘይኮይኑ ብተስፋ ጥራይ ንነብር እንተ ደኣ ኮይና፣ ደሓን ከምዚ እንድዩ ተንድዩ እንዳበልና ተስፋ ጥራይ ንነብር እንተ ደኣ ኮይና፣ ተስፋ ኣገዳሲ ኣይኮነን ኣይኮንኩን ድብል ዘለኹ ኣሕዋተይ። ግን ካብ ተስፋ ዝልል ዝበለ ናይ ብሓቂ ናይ ተግባር ሰብ ክኸውን እንተ ደኣ ኮይነ፣ ልምድታተይ እዩ ከስተኻኽል ዘለኒ። ስለዚ ሓደራኹም መዓልታዊ ኣብ እንገብሮም ልምድታት ብዝግባእ ኣብኦም ክንሰርሕ ክንክእል ኣለና። ዓቢ ዕላማ ክህልወና ይኽእል እዩ። ጽባሕ ንግሆ ከምዚ ክገብር እየ እንብሎ፣ ምናልባት 30 ሕልፍ ምስ በለ ዝኾነ ንስእሎ ህይወት ክህልወና ይኽእል ይኸውን እዩ። ወይ እውን ሕጂ ሰዓት ድሕሪ 1 ዓመት ድዩ፣ ድሕሪ 2 ዓመት ድዩ፣ ዝኾነ ንስእሎ ዓቢ ዝኾነ ሕልሚ ክህልወና ይኽእል ይኸውን እዩ። ግን ኣሕዋት፣ ነዚ ዓቢ ሕልሚ እዚ ከምጽኡልና ዝኽእሉ መዓልታዊ እንገብሮም ልምድታትና እዮም። ልምድታትና ኣብ ኣእምሮና ንኽንስረት ካብ ዝሕግዘና ወሳኒ ዝኾነ ነገር ድማ እንታይ እንተ ደኣ ኢልኩምኒ፣ ኣነ ኣተግቢረዮ፣ ካልኦት ሰባት እውን ኣተግቢሮሞ፣ መጽሓፍቶም ኣንቢበ፣ ናቶም ህይወት ርእየ፣ ተግቢሮሞ ውጽኢት ከምጸሎም ዝኸኣለ ነገር ድማ እንታይ እንተ ደኣ ኢልና ኣሕዋት፣ ኣቐዲምካ ነቶም ክትገብሮም ትሓስብ ነገራት ወይ ክትለብሶም ትደሊ ልምድታት ምጽሓፍ እዩ። ስለዚ እንተ ደኣ ናይ ብሓቂ መጻኢና ንጽሕፎ ኮይና፣ እቶም ክንኮኖ ንደሊ ነገራት ንጽሕፎ እንተ ደኣ ኮይና፣ እዚ ነገራት ክገብር እየ ጽባሕ ንግሆ እንዳበልና ስኬጁል ነውጽእ፣ ናይ ብሓቂ ከኣኒ ነቲ ክንገብሮ ንደሊ ነገር ንጽሕፎ እንተ ደኣ ኮይና፣ እንጽሕፎ ነገር ብጣዕሚ ሓያል ዝኾነ ኢምፓክት እዩ ዘለዎ ናብ ልምዲ ንኽቕየር። ስለዚ ደጋጊምና ነቲ ነገር እቲ ንጽሕፎ፣ እንደገና ድማ ብዕላማ ንኸይድ እንተ ደኣ ኮይና፣ እንተ ደኣ ቱዱ ሊስት ይህልወና ኮይኑ፣ ወይ እዚ ነቲ ነገራት ክገብር እየ፣ ወይ ድማ ድሕሪ 1 ዓመት ድዩ፣ ድሕሪ 2 ዓመት ድዩ፣ ድህልወና ዓይነት ህይወት ከምዚ ኢልና እንተ ደኣ ዕላማ ነውጽእ ኮይና፣ ናብ ልምዲ ንኽንቅይሮ ይቐለልና እዩ። ስለዚ ሓደራኹም ኣሕዋት ምጽሓፍ ኣይንሕመቕ ኢና። እዚ ነቲ ነገራት ክገብር እየ ኢልና ፒሮን ወረቐትን ክንሕዝ ከለና ዝኾነ ማጂክ እዩ ንፍጠር። ስለዚ ንዕኡ ሕዝ ኣቢልና ኸኣ ከምዚ ክገብር እየ፣ እቲ ክገብር እየ እንዳበልና ዕላማታትና ብዝግባእ እንዳጸሓፍና እንተ ደኣ ክንከይድ ክኢልና ልምድታትና እንዳሃነጽና ኢና ንኸይድ። ልምድታት ኣብ ምህናጽ ብጣዕሚ ክረድአና ካብ ዝኽእል ነገር ሓደ ነገር ድማ ኣእምሮና ባዕሉ ብልምድታት ብምድግጋም እዩ ዝሰርሕ። ስለዚ እንታይ ክንገብር ክንክእል ኣለና እንተ ደኣ ኢልኩምኒ፣ ቢልድ ኤ ሃቢት፣ ሃቢት ቢልድ ንግበር። እታ ንገብራ ሃቢት ድማ መዓልታዊ ሎማዓንቲ ንኣብነት ተሲእኩም ንግሆ እንታይ ኢኹም ትገብሩ? ንኣእምሮኹም ዝኾነ ነገር ሃብዎ ኢኹም። ብንግሆ ተሲእኩም ፑሽ ኣፕ ዲኹም ትሰርሑ፣ ገለ ዲኹም ትገብሩ? ዱ ሳምቲንግ መዓልታዊ ንሳ ትኹን ተግባርኩም። ብድሕሪኡ ናብ ዝሑል ሻወር ዲኹም ክትኣትዉ? ንሳ በቃ ልክዕ ትስእ ምስ በልኩም ትገብርዎ ነገር ክኾን ክኽእል ኣለዎ። ክልተ ሰለስተ መዓልቲ፣ ኣርባዕተ ሓሙሽተ መዓልቲ ክንገብሮ ንሓደ ሰሙን ክኸይድ ምስ ጀመረ ድማ ልምዲ እዩ ዝኸውን። ስለዚ ናይ ምንባብ ሰዓት ፍልይ ኣቢልና በቃ ኣብ ዝተፈላለዩ እዋን ካብ ነጽንዕ ሓንቲ ግዜ ፍልይ ኣቢልና ኣብታ ግዜ እቲኣ እንተ ደኣ ናይ ብሓቂ ነንብብ ኮይና ወይ ዝኾነ ናይ ጸሎት ግዜ ድዩ ክህልወና፣ ዝተፈላለየ ነገራት ብልምዲ ክንሕዞም እንተ ደኣ ክኢልና፣ ኢቭን ንባዕሉ መጽናዕቲ ከም ዘረጋግጾ እንታይ ይብል መሲልኩም? ልዋም ድቃስ ክንድቅስ ካብ ዝሕግዘና ሓደ ነገር ስፐሲፊክ ዝኾነ ንድቅሰሉን ንትስአሉን ሰዓት እንተ ደኣ ሃልዩ እዩ። ስለዚ ንድቅሰላ ሰዓት ውስንቲ፣ ንትስአላ ሰዓት ከኣ ውስንቲ እንተ ደኣ ክንገብራ ክኢልና፣ ምናልባት እኳ ምስራሕና ቁሩብ ከሸግረና እንተኸኣለ፣ ብዝተኻእለና መጠን ግን ነዛ ነገር እዚኣ ክነተግብራ እንተ ደኣ ክኢልና፣ ኣእምሮና በቃ ኣብታ እዋን እቲኣ ንኽንድቅስ እዩ ዘዳልወና። ስለዚ ልምዲ ስለ ዝኾነ ድማ ልዋም ድቃስ ንድቅስ። ስለዚ ኩሉ ነገራት ከምኡ እዩ ዝሰርሕ፣ ብልምዲ እዩ ዝሰርሕ። ስለዚ ንግሆ ተሲእና ድማ ከምዚ ክብለኩም ጸናሕና፣ ናብ ሻወር ዲና ክንኣቱ፣ ጸሎት ምስጋና ዲና ክንገብር፣ ናይ ስቲልነስ፣ ናይ ሜዲቴሽን፣ ናይ ጽሞና ግዜ ድዩ ክህልወና፣ ናይ ህድኣት ግዜ፣ እንተ ደኣ ስፐሲፊክ ዝኾነ ታይም ደጋጊምና ኣብታ እዋን እቲኣ ንገብራ ኮይና፣ ኣእምሮና ድማ ከም ልምዲ ስለ ዝሕዛ፣ ቅልል ኢልና ድማ ንቕድሚት ንኽንስጉም ክሕግዘና እዩ እዚ ነገር። ስለዚ ብፍላይ ኣብዚ ክሊ ዕድመ እዚ ኮይና ብዙሓት ሕማቓት ወልፍታት፣ ብዙሓት ሕማቓት ልምድታት ክንሕዝ ንኽእል ኢና። ንዕኦም ግድፍ ኣቢልና ግን ብኻልኦት ልምድታት ክንትክኦም እንተ ደኣ ክኢልና፣ ጽባሕና ኣዝዩ ብሩህ እዩ ዝኸውን። እዚኣ ንጠቀመላ ኣሕዋት። ናብታ ራብዐይቲ ቅድሚ ምሕላፍና ግን ኣሕዋተይ፣ ናይ ዩቲዩብ ኣናሊሲስ ከምቲ ዘርእየና ዘሎ ብዙሓት ሰባት ሳብስክራይብ ከይገበሩ እዮም ዝምልከቱ ዘለዉ እሞ፣ ስለዚ ኣሕዋት እዚ ቪድዮታት ናባኹም ነብሎ ዘለና ይጠቕመኩም እንተ ደኣ ሃልዩ ናብ ካልኦት ሰባት መታን ክባጻሕ ናትኩም ሳብስክሪፕሽን ብጣዕሚ እዩ ዘድልየና እሞ፣ ስለዚ ግዜ ወሲድኩም ሳብስክራይብ ብምግባር ቤተሰብ ብምዃን ተመልከቱ ኢኹም። ናብታ ራብዐይቲ ከብለኩም። እታ ራብዐይቲ ብጣዕሚ ኣዝያ ወሳኒት ዝኾነት፣ ኣነ እውን ዝጋገያ ዝነበርኩ፣ ከስተኻኽላ ምስ ጀመርኩ ድማ ዝሓሸ ህይወት ክፈጥረላ ዝኸኣልኩ ወሳኒት ነገር ድማ እንታይ እንተ ደኣ ኢልኩም ኣሕዋት፣ ኣከባቢ ብዘይግባእ ብዘይምቕናይ ብዙሕ ግዜ ተሃስየ። ስለዚ ኣከባቢና በዓል መን ኣለዉ? መን እዮም ጥቓና ዘለዉ? የዕሩኽትና በዓል መን እዮም? ኣበይ ብሓጺሩ ህይወትና ከቢቦማ ዘለዉ ሰባት በዓል መን እዮም? ብዝግባእ ክንጥንቀቕ እንተዘይክኢልና፣ እዞም ሰባት እዚኦም ንህይወትና ብጣዕሚ እዮም ወይ ናብ ሓደጋ ወይ ድማ ናብ ብሉጽ መንገዲ ክወስድዎ ዝኽእሉ። ስለዚ መን እዮም ኣብ ጥቓና ዘለዉ? ኣጆኻ ድብሉና፣ ተስፋ ድህቡና፣ ይከኣል እዩ፣ ክኸውን እዩ፣ እዚ ዓዲ እዚ ብሉጽ እዩ፣ ኣብዚ ኮይንና ከምዚ ክንገብር ንኽእል ኢና፣ ሕልምታትና ክሰምር እዩ፣ ኣብ ዝሓሸ ህይወት ክንበጽሕ ንኽእል ኢና እንዳበሉ ተስፋ ዝህቡ ዶ ወይስ ሕልምታትና ዝቐትሉ? ትርጉም ዝበሃል እኮ የብሉን። ስቕ ኢልካ ኢኻ ትደክም ዘለኻ። ንዓናይ ጥራይ ንስተይ፣ ንዘናጋዕ፣ ንብላዕ፣ ንውጻእ፣ ንእቶ ድብሉ ሰባት ጥራይ እዮም። ሓደራኹም ኣሕዋት፣ ኣብ ከባቢና ዘለዉ ሰባት ናይ ብሓቂ እምነት ናትና መንነትና ዝሰርሕዎ። ኣቦታትና እውን ከምቲ ድብልዎ እዩ፣ መን ምዃንካ ክነግረካሲ ምስ መን ከም ትኸይድ ንገረኒ እዩ ጉዳዩ። ስለዚ መካይድትና ንጸብቕ ኣሕዋት፣ ኩላቶም ናይ ብሓቂ ምሳና ይጓዓዙ ማለት ኣይኮነን። ገለ ገለ ሰብ እታ ንስኻ ትረኣየካ ተስፋ፣ እቲ ንስኻ ደጓንፈካ ዘሎ ሽግራት፣ ንስድራኻ ከገብሩ እየ ትብሎ ነገራት ገለ ስለ ዘይረኣዮ፣ ዝኾነ እቲ ንሱ ድመቸአቶ ኮምፎርት ዞን ናቱ ስለ ትህልዎ፣ ፕላስ ናቱ ኮምፎርት ከእትወካ እዩ ዝደሊ። ክትዓቢ ምስ ጀመርካ ምሳኻ ክዓቢ ኣይደልን እዩ። ስለዚ ኣሕዋት፣ ኩላትና ተታሒዝና ክንጠፍእ የብልናን። ሓዲና ንሓዲና እኳ ደኣ ቁሩብ ከድሕኖ ክኽእል ኣለዎ። ስለዚ እንታይ ንግበር እንተ ደኣ ኢልኩምኒ፣ ሓደራኹም እታ እንኮ ክንገብራ ንኽእል ነገር፣ ነዞም ሰባት እዚኦም ንግዚኡ በቃ ካብ ህይወትና ግልል ነብሎም። ደሓር ክንቅየር ምስ ጀመርና ድማ፣ እዞም ሰባት እዚኦም ናትና ምቕያር ርእዩ ናባና ምምጥኦም ዘይተርፍ እዩ። ስለዚ ሓደራኹም ከባቢና ንቃንዮ ኢና። እንተዘይኮይኑ ብዓርከ መዘና ተጸሊና መዓት ናብ ሕማቕ ወልፍታት ናብ ካልእ መንገድታት ክንኣቱ ንቡር እዩ፣ ንሪኦ ነገር እውን ስለ ዝኾነ እዩ፣ ደጓንፍ ደጋጥም ነገር እዩ። ኖ፣ ኣነስ ነብሰይ ክከላኸል እየ ብዝግባእ ምስኦም እንዳኾንኩ ንብል ወላ እንተኾንና፣ ሓደራኹም ኣሕዋት ተኸላኺልና ንከላኸል ኣይኮነን። ብፍላይ ኣብዚ ዕድመ እዚ ንውሳነታትና ሓጸርቲ ውሳነታት ንኽንውስን ካብ ዘገድደና ዓይነት ኤነርጂታት ሒዝና ንጓዓዝ ክሳብ ዝኾንና፣ ሓደራኹም ኣብ ከባቢና ዘለዉ የዕሩኽትና፣ ኣብ ከባቢና ዘለዉ ሰባት ከመይ ዓይነት ሰባት እዮም? ተስፋ ዝህቡና ድዮም ወይስ ኣይኮኑን? ብዝግባእ ክንቃንዮም ክንክእል ኣለና። እታ ንደልያ መጻኢ ተሰሪታ ዘላ ድማ ኣብቶም ኣብ ጥቓና ዘለዉ ሰባት እዮም። ንኣብነት እንታይ ዝበሃል ኣበሃህላ ኣሎ፣ ብዙሓት ወላ እኳ ብሎ እንተኾነ ጂም ሮን እንታይ ይብል፣ ምስ ሓሙሽተ ሚልዮነራት ትውዕል እንተ ደኣ ኾንካ፣ ንስኻ እውን ሻድሻይ ሚልዮነር ምዃንካ ዘይተርፍ እዩ። ምናልባት ዝኾነ ነገር ዝሰርሑ፣ ቢዝነስ ዝሰርሑ ሰባት፣ ወላ ንስኻ ቢዝነስ ኣይትስራሕ፣ ምስኦም ኮንካ ግን ሙሉእ መዓልቲ እቲ ዝሰርሖ ቢዝነስ እንተ ደኣ ከዕልሉ ሰሚዕካዮ፣ ዝኾነ ኖው ሃው ኣለካ እዩ፣ ዝኾነ ትፈልጦ ትሕዞ ፍልጠት ኣሎ እዩ። ስለዚ ሓደራኹም ኣሕዋት፣ ብዛዕባ ኩዕሾ ድዩ? ኦፍ ኮርስ ኣይንዘናጋዕ ኣይኮንኩን። ኩዕሾ ከልዕል ከለኹ ብዙሕ ግዜ እንታይ ድበሃል ከይኮን ኣነ እውን እኮ እየ። ግን ብመደብ ክኸውን ክኽእል ኣሎ። ግን ሙሉእ መዓልቲ ኩዕሾ ጥራይ ዕላሎም፣ ሙሉእ መዓልቲ ናይ ቲክቶክ ዜናታት ጥራይ ደምጹልካ፣ ሙሉእ መዓልቲ እተባሃለ ድብሉ ፖለቲካ ጥራይ ካልእ ነገራት ደምጹ ጥራይ ሰባት ተደኣ ኮይኖም ኣብ ህይወትካ እንታይ ዓይነት ጥቕሚ እዮም ክህቡኻ? ስለዚ ሓደራ ኣሕዋት፣ እንነብስና ዝደናያ ባዕልና ኢና። እቲ እንኮ ከድሕነና ዝኽእል ኣብዛ ህይወት እዚኣ ድማ ባዕልና ንሕና ነብስና ጥራይ እዩ። ስለዚ ሓደራኹም ከባቢና ብዝግባእ ንቃንዮ። እንደገና ድማ ሓደራ ኣሕዋት፣ እታ ከባቢና ምቕናይ ከኣኒ ልክዕ ከምቲ ወለድና ድብሎ፣ ናይዚ ዘመን እዚ ኸኣ ካልእ ኣለዎ እዩ። እንታይ እሱ እንተ ኢልኩም ድማ፣ መን ምዃንካ ክነግረካ ምስ መን ከም ትኸይድ ንገረኒ ሓቀይ። ሕጂ ድማ መን ምዃንካ ክነግረካ እንታይ ዓይነት ሶሻል ሜድያ ኢኻ ትከታተል ንገረኒ እዩ። ስለዚ ደለና ሶሻል ሜድያ እውን ሓደራኹም ነጥፍኣዮ። ምኽንያቱ እቲ ናትና ዶፓሚን ሌቨል ሓፍ እንዳበለ ዝኾነ ንሕና ንነብሮ ዓይነት መስልና እቲ ህይወት ንርኢ፣ ንዘናጋዕ ነብል፣ ኣብኡ ንእሽተይ ካብቶም ዘለውና ህይወትና ክነስተኻኽለሎም ዘለና መንገድታት ኣውፅእ ዛበለ ኸኣ ሶሻል ሜድያ ውሕጥ ክደብለና። ስለዚ ካብ ሶሻል ሜድያ እውን ጥንቅቕ ምባል እዩ። ብፍላይ ኣብዚ ዕድመ እዚ ዘለና ሰባት ምስ ሞባይል ይረክብና። ሙሉእ መዓልቲ ሞባይል ሒዝና ኢና ንውዕል። ንኣብነት ኣቲኹም ረእይዎ ኢኹም ክንደይ ሰዓታት ተጠቒምኩም። ብጣዕሚ ትስንብድ ኢኻ፣ ክንዲ ሰዓታት ደይ ተጠቒመ ኢኻ ትብል። ስለዚ ንዕኦም ቅንስ ነብሎ ኣሕዋት፣ ናብ ካልእ ልምድታት ንቐይሮ። ኣብ ከባቢና ድማ እቲ ናትና ዩቲዩብ ብጣዕሚ ኣዝዩ ደስ ትብል፣ እቲ ተስፋ ድህበና ትምህርቲ፣ ከምዚ ዓይነት ቪድዮታት ክኸውን ይኽእል። ካልእ እውን ንዓኹም ኣእምሮኹም ክትምግብሉ ትኽእሉ መንገድታት ጥራይ ምልእዎ ደኣ እምበር፣ ሰበር ዜና ተባህለ ክስቶ ከምዚ ጌራ ክስቶ ከምዚ ፈጢራ ካብ ዝብል ምርሓብ እዩ ዘድሊ። እዚኣ ወሳኒት ዝኾነት ከነስተኻኽላ ዘለና ሊጋ እያ። ናብታ ናይ መወዳእታ ሓምሸይቲ ከብለኩም። እታ ናይ መወዳእታ ኣብዚ ክሊ ዕድመ እዚ ዘለና ሰባት ብዝግባእ ክንጥንቀቐላ ዘለናን ተኣፋፊት ዝኾነት ወሳኒት ዝኾነት ጌጋ ድማ እንታይ እንተ ኢልኩምኒ፣ ቀዳምነታትና ብዝግባእ ዘይምልላይና፣ እንደገና ድማ ንግዝያዊ ደስታ ቀዳምነት ምሃብን እዩ። ብፍላይ እዚ ዘለናዮ ዕድመ ውዕውዕ ዕድመ ስለ ዝኾነ ደስታ ትረኽበሉ፣ ፕሌዠር ትረኽበሉ ነገራት ናብኡ ኢኻ ትጓየ። ሶ እዚ ነገር እዚ ግን ጽባሕ ንግሆ ዋጋ እዩ ዘኽፍለካ ኣሕዋት። ስለዚ ግዝያዊ ደስታ ድህበና እንተ ደኣ ኮይኑ ሓደራኹም ዘለኣለማዊ ደስታ ኣይህበናን እዩ። ናይ ብሓቂ ንሕጂ ሰዓት ግን ነዚ ነገር እዚ ግትእ ነብሎ፣ ጽባሕ ንግሆ ድማ ደስታ ድህበና፣ ሓጎስ ድህበና ነገራት ነተግብር እንተ ደኣ ኮይና ግን ንሱ እዩ እቲ ሓቀኛ። እንተ ደይ ኮይኑ ብዓርከ መሓዛ ዝተጀመረ ነገራት ናበይ ከም ደኣቱ ኣብ ካልእ ነገራት እዩ ዝወስድና። ግዝያዊ ደስታ ተባሂሉ ናብ መስተ ናብ ገለ ንኸይድ ገለ ንገብር ኣብ ካልእ ዓይነት ህይወት እውን ንኣቱ እሞ ብዙሓት ሰባት ህይወቶም ከመይ ከም ዝዝረግ ካብዚ ናብ ከምዚ ዝኸይድ ነበረ ህይወቶም ናብዚ ክቑጸር ርኢና ኢና ኣሕዋተይ። ስለዚ ሓደራኹም ናብ ዘይደለኻ ነገራት ካብ ንኣቱ ንግዝያዊ ደስታ ክንብል ናብ ካልእ ነገራት፣ ናብ ካልእ ወልፍታት፣ ናብ ካልእ ሕማቕ ነገራት፣ ህይወትና ደበላሹ ነገራት ካብ ንኣቱ ኣብ ሕጂ ሰዓት ቀዳምነትና ብዝግባእ ነለሊ፣ ንዕኦም ካመሚና ብዝግባእ ንፍለጦም ኢና። ስለዚ ነቶም ግዝያዊ ደስታ ድህቡና ነገራት ግትእ ነብሎም እሞ፣ ኣይ ኣንደርስታንድ፣ ኣብ መስተ፣ ኣብ ካልእ ነገራት፣ ኣብ ምዝንጋዕ ኣይንዘናጋዕ ኣይነብል ኣይኮነን። መደብ ግን ንግበረሉ ብዝግባእ፣ ንህይወትና ንዕላማና ዘይቆጽ ክኸውን ክኽእል ኣለዎ። ጽባሕ ንግሆ ደየጣዕሰና ክኸውን ክኽእል ኣለዎ። እንተ ደይ ኮይኑ ግን ዓለላ ሃዋ ንኸዶ እንተ ደኣ ኮይና፣ ጽባሕ ንግሆ ኣብ እንነብራ ህይወት ዓቢ ዋጋ ከኽፍለና ኣሕዋት። ስለዚ ቀዳምነት ንመን ንሃብ እንተ ደኣ ኢልኩምኒ፣ ኣብ ኩሉ እንገብሮ ነገራት ቀዳምነት ክንህቦ ዘለና መጀመርያ ፈጣሪና እዩ። ስለዚ ፈጣሪ ምቕዳም ማለት እንታይ እዩ? ብዝግባእ ንህይወትካ እንዳመስገንካ ምሕላፍ፣ ናይ ብሓቂ ፈጣሪ ዘይደልዮ ነገራት ዘይምትግባር፣ ኣብ ካልኦት ሰባት ንዓኻ ክገብሩልካ ዘይደልዩ ነገራት ንኻልኦት ሰባት ዘይምግባር፣ ብዝግባእ ኩሉ ነገራት ብፍርሒ ፈጣሪ ምትግባር እዩ። ብትሕትና ከኣ ንኹሉ ነገራት ምጉዓዝ እዩ። ስለዚ ቀዳምነት ንፈጣሪ ንሃቦ። ብድሕሪኡ ድማ ኩላትና ንዝንግዖ ግን ከኣ ትኹረት ዘይንህቦ ነገር ተባሂሉ ንነብስና ከኣ ትኹረት ንግበር ኢና። ምኽንያቱ ከይብሉኒ እናበልካ ናብ ዘይከውን ቦታታት እንዳኣተኻ፣ ቀዳምነት ኣክንዲ ንነብስኻ ትህብ፣ ኣክንዲ ናይ ብሓቂ ነብስኻ ተፍቅር፣ ንናይ ካልኦት ሰባት ደስታ ኢልካ ናትካ ደስታ ቆጺኻ ከኣ ናብ ካልኦት ሰባት ምኻድ እዩ። ብፍላይ ኣባና ድሎ ከይብሉኒ እንዳበልካ ናይ ካልኦት ሰባት ደስታ ብዝግባእ ነቲ ናቶም ደስታ ቀዳምነት ኢኻ ትህብ። ግን ንስኻ ከይተሓጎስካ ካልእ ሰብ ከተሐጉስ ኣይትኽእልን ኢኻ። መጀመርያ ንነብስኻ እዩ ብርሃን ክትገብራ ዘለካ። ስለዚ ቀዳምነት ንነብስና ንሃብ። ንኽስቶ ኣይንበል። ኢቭን ንስድራና እውን ክኸውን ይኽእል እዩ ኣሕዋተይ። ንምንታይ እንተ ደኣ ኢልኩምኒ፣ እዛ ነብሲ እዚኣ ደይትነብር እንተ ደኣ ሃልያ፣ ጽባሕ ንግሆ ፋሚሊ ናተይ ኣይትነብርን እያ። ኣብ ገዛይ ብርሃን ክመጽእ እንተ ደኣ ኮይነ፣ ነደይ ክሕግዛ እንተ ደኣ ኮይነ፣ ነቦይ ክሕግዞ እንተ ደኣ ኮይነ፣ ፋሚሊ ናተይ ክሕግዞም እንተ ደኣ ኮይነ፣ ነብሰይ እንዳቀተልኩ ኣይኮነን። እዛ ሕጂ ሰዓት ይሕግዛ ኣለኹ። እዛ ሕጂ ሰዓት ኣለኹልኪ ድብላ ኣለኹ ፋሚሊ። ምናልባት ነብሰይ እንዳሰኣንኩ እንተ ደኣ ኣለኹልኪ ድብላ ሃልየ፣ ጽባሕ ንግሆ ኣነ እንተ ደይ ሃልየ እዛ ፋሚሊ እዚኣ፣ እዛ ስድራ እዚኣ የላን። ስለዚ ኣሕዋት መጀመርያ ነብስና ትኹረት ንግበር እሞ፣ ብዝግባእ ነብስና ትኹረት ብድሕሪ ምግባርና ድማ፣ ብድሕሪኡ ናብ ወለድና ንኺድ፣ ናብ ቤተሰብና ንኺድ፣ ናብ ኣሕዋትና ንኺድ። ንዖም ከኣ ብዝግባእ ንሓግዞም፣ ምስኦም ግዜ ነሕልፍ፣ ንደውለሎም፣ ምናልባት ዘይንረኽቦም እንተ ደኣ ኮይና፣ ጽባሕ ንግሆ ዓብዪ ነገር እዩ እዚ፣ ዓቢ ጥበብ እዩ። ስለዚ ፕሊስ ንዖም ከኣ ግዜ ንሃቦም፣ ኣባና ጥራይ ኣይንጥፋእ። ድውል ኣቢልና ከመይ ኣለኺ ኣደይ፣ ከመይ ኣለኻ ኣቦይ፣ ደሓን ዲኹም ገለ እናበልና ከኣ ንዖም ቀዳምነት ንሃቦም ኢና። ብድሕሪኡ ድማ ኣብ ስራሕና ክኸውን ይኽእል፣ ኣብ ትምህርትና ክኸውን ይኽእል፣ ትኹረት ንዕኡ ቀዳምነት ንሃቦ፣ ብፍላይ ድማ ዕላማና። ስለዚ ስራሕና፣ ትምህርትና፣ ከምኡውን ዕላማና ዘጎናድብ ነገር እንተ ደኣ ሃልዩ ኸኣ ኖ ንበል በቃ፣ ንለማመድ። ኖ ምባል። ምኽንያቱ ኖ ግን እንተዘይኢልና ንኻልእ ነገራት የስ ኢና ንብል ዘለና። ንኻልኦት ኔጌቲቭ ዝኾኑ ነገራት የስ እንተ ደኣ እንዳበልና ንኽተሎም ሃሊና ድማ ጽባሕ ንግሆ ኣብ እንምስርታ ህይወት ዋጋ ከኽፍሉና እዮም። ስለዚ ኖ ዝበሃል ነገር እንተ ደኣ ሃልዩ፣ ዕላማና ዘጎናድብ እንተ ደኣ ኮይኑ፣ ካብታ ናትና መስመር ደውጸና እንተ ደኣ ኮይኑ ድማ ነቲ መስመር እቲ ኣይንከተሎ። ኖ ንበል ኣሕዋት። ቀዳምነታትና ጽቡቕ ጌርና ንፍለጥ፣ ብዝግባእ ዕላማታትና ንጽሓፍ። ነዘን ነገራት እዚአን ብዝግባእ እንዳተገበርናየን ክንከይድ እንተ ደኣ ክኢልና ድማ እዚ ዕድመ እዚ ኣዝዩ ተጠቒምናሉ ደየተዓስ እኳ ደኣ ዘሐብን ነገር ጽባሕ ንግሆ ክኾነና እዩ። እዚ ሓደራኹም ኣሕዋት፣ እታ ቀዳመይቲ ተስፋኻ ኣብ ካልእ ሰብ ኣብ ካልእ ኩነታት ዘይምግባር፣ እቲ እንኮ ከድሕነካ ዝኽእል ንስኻን ፈጣሪኻን ጥራይ ምዃንካ ተረዲእካ ኣብ ነብስኻ ትኹረት ምግባር እዩ። እታ ካልኣይቲ ድማ ከርክበሉ እየ ግዜ ኣለኒ እንዳበልና ናይዛ ሕጂ ሰዓት ምብኻን እዩ። ስለዚ ሓደራኹም ኣብ ሕጂ ሰዓት ንስራሕ። እታ ሳልሰይቲ ድማ እንታይ እንተ ደኣ ኢልና፣ which is ነጊረኩም ጸኒሐ፣ ዘድሕነካ ተስፋኻ ጥራይ ዘይኮነ ልምድታትካ ምዃኑ ተረዲእና መዓልታዊ እተወሰኑ ልምድታት ክነተግብር። እንደገና ራብዐይቲ ድማ ከባቢና ብዝግባእ ንቃንዮ። ምስ መን ኢና ዘለና፣ ኣበይ ኢና ዘለና፣ ንዓና ዝጠቕመና ድዩ ዝጎድአና ድዩ ብዝግባእ ንፍለጦ ኢና። ከባቢና ከይውሕጠና እንዳተረዳእና ድማ ካብ ዘየድሊ ሶሻል ሜድያ እውን እንዳረሓቕና ንኺድ። ኣብ መወዳእታ ድማ ቀዳምነታትና ብዝግባእ ከነመምዮም እንተ ደኣ ክኢልና ድማ ኣብዚ ዕድመ እዚ ኣዝዩ ብሉጽ ዝኾነ ፍረ እንዳዘራእና ጽባሕ ንግሆ ንዕኡ ከነስተማቕሮ ምዃንና ኣይጠራጠርን ኣሕዋተይ። ስለዚ ነዘን መንገድታት እዚአን ተጠቒምኩም ድማ ኣብዚ ክሊ ዕድመ እዚ ዘለኹም ሰባት ብፍላይ መዛኖይ እንተ ደኣ ኮንኩም ብዝግባእ ክትጥቀሙለንን ኣነ ምስ ቀየርኩዎን ድማ ዓቢ ዝኾነ ለውጢ ከምጽአለን ዝኸኣልኩ እየ። ስለዚ ሓደራኹም ኣሕዋት ነዘን ነገራት እዚአን ነተግብረን። መወዳእታ ግዜ ድማ ንመበል 13 ዙር እነካይዶ ሱር-በተኻዊ ለውጢ ንኹለንተናዊ ዕቤት ዝተሰመየ ናይ ኦንላይን ስልጠና ኣለና። ናይ መወዳእታ ሓንቲ መዓልቲ ምዝገባ ተሪፋትና ኣላ። ስለዚ ኣብዚ ተሪፉ ዘሎ እተወሰነ ቦታታት ንምምዝጋብ ድማ ውሑዳት ሰባት እዮም ተሪፎምና ዘለዉ። ካብ ሓሙሽተ ከምኡ ከባቢ ተሪፍና ዘሎ። ስለዚ ታሕቲ ዘሎ ናይ ዋትሳፕ ናምበር ጌርኩም ድማ ክትረኽቡና ትኽእሉ ኢኹም። ኣብ ዝቕጽል ቪድዮ ክሳብ ንራኸብ ግን ሰናይ ሰላም እንዳተመነኹ ኣብ ዘለኹሞ ሰሰናይ ብሩኽ ቅነ።